ከመይ ቀኒኹም ክቡራት ተሓት እዛ ዛንታ? ኣብ ዘለኹምዎ ሰላምኩም ይብዛሕ እንዳበልኩም፣ ሎም መዓንቲ ኸዓ መበል 20 ክፋል ሒዘልኩም መፂአ ኣለኹ እሞ ክሳብ መወዳእታ ላይክ እንዳሃብኩም፣ እቶም ሳብስክራይብ ዘይገበርኩም ከዓ ሳብስክራይብ እንዳገበርኩም ክትከታተሉ እንዳተላበኹ፣ ናብዛ መሳጢት ዛንታ መበል 20 ክፋል ከመሓላልፈኩም። ኤደን ሳሚ ሕቶ ፍቕሪ ምቕባሉ ሕጉስቲ እኳ እንተኾነት፣ ነገር ሊድያ ግን ኣየቕሰናን። ከምዛ ብዓይኒ ጽልኢ ጸሚዳታ ዘይነበረት እውን ከም ዝሰሰት ወይ ድማ ንዓይ ጥራሕ ይጠዓመኒ ዝበለት ኮይኑ ስለ ዝተሰምዓ ፈጺማ ርግኣት ሰኣነት። ስምዓ እንዶ ሳሚ ሓወይ፣ ጉዳይ ሊድያ በቃ ውድእ ውድእ ኣቢልካዮ ማለት ድዩ? ኣብ ኣፍ ደገ ናይ ሓንቲ እምርቲ ካፈ ኮፍ ኢሎም ሻሂ እንዳሰተዩ ዘዕልሉ ዘለዉ። ኤዱ፣ ምስ ሊዱ ዋላ ሓደ ፍቕሪ ዝበሃል ኣይነበረንን። ካባኻ ክሃድም ክብል እየ ኣብኣ ከይደ ተዓቒበ። ፍቕሪ ዘይብለይ ምስኣ ሰለይ ምስ ዝብል ንኽልቴኽን እየ ክጎድኣክን። ስለዚ ልበይ ንዓኺ ካብ መረጸ ናባኺ ኣቢለ ኣለኹ ምስ በላ ናብቲ ሻሂ ሽኮር እንዳወሰኸ፣ ኣነስ እንድዒ በቃ ኣደንጊጻትኒ ምስ በለቶ፣ ደሓን ኤዱ ጽብቕቲ ፍጥረት ሓንቲ ኣይትከውን እያ እንዳበለ ከሎ፣ ሓደ ማስቲካ ዝሸይጥ ቆልዓ ምስ ንፋጡ ግዝኡለይ እባ እንዳበለ ወርሕርሕ ምስ ኣብዝሐ፣ ሳሚ ካብ ጅብኡ ሶፍት ኣውጺኡ ንቕድም ነቲ ነፋጥ ኣፍንጭኡ ጸረገሉ እሞ ሓንቲ ማስቲካ ወሲዱ 50 ቅርሺ ሂቡ ማልዝ ከይተቐብል ኣፋነዎ። ነዚ ዝረኣየት ኤደን፣ ኣታ ሳሚ ሓወይ፣ ከምዚ እንዳገደፍካሎም ደኣ መዓስ ኢኻ ስድራኻ ከተመሓይሽ ምስ በለቶ፣ ኤዱ ሽኮር፣ ኣነ ዝሰርሕ ሰብ ብጣዕሚ ዝብርሃኒ ከተባብዖን እየ ዝደሊ። ካብ ምልማን ጥዕና እንድሕር ሃሊካ ኣቕምካ ምስራሕ ዝመስሎ የለን። እዚ ቆልዓ ኸዓ ነዚ መሪጹ። ስለዚ ካብ ከም ኣደ ገሊኦም ኣብ ፈቐዶ ባራት ከይዶም ዋላ ሓደ ንዘይፈልጥዎን ክንሶም ግይጽ ስለ ዝበላ ጥራሕ ገንዘቦም ብዘይ ቁም ነገር ዝብትኑ ንጻዕራም ሰብ እንተሓገዝኩ ይውሰኸኒ እምበር ኣይጎድለን እዩ። ሓቀይ ለባም ለባም ይጻወት ኣለኹ ምስ በላ እንዳሰሓቐ፣ እውይ ሳሚ ሓወይ፣ ንስኻስ እንቋዕ ናተይ ኮንካ። ንምንታይ ናብዚ ዓዲ ኣበጊስካኒ ብዙሕ ግዜ ኣማሪረ እንዴ፣ ሕጅስ ከዕርፍ ይመስለኒ እንዳበለት ገና ዘረብኣ ከይወደአት ከላ፣ ኤስሮም እንዳሓለፈ ከሎ ኣጋጣሚ ስለ ዝረኣዮም ኣንፈቱ ጠውዩ መጺኡ ካብ ሓንቲ ማይ ዘይጠዓመት መኪና ክወርድ ስለ ዝረኣየት ገጻ ንዕለቱ ተቐያየረ። መልሓሳ እውን ልኩት በለት። ዓይና እውን ቀልጢፋ ክትመልሶ ኣይተራእየትን። ነዚ ዝረኣየ ሳሚ ክሳዱ ጠውዩ ምስ ተመልከተ፣ ኤስሮም መፍትሕ ናይ መኪና እንዳሽከርከረ ዝተኸደኖ ክዳን ይበል እዩ ጫምኡ እሞ መወዳድርቲ ኣልቦ እዩ። ብውህዱ 1000 ሰባት ኣምሲሑ መድረረ። ምስናይ ምስ ገጹ ዝኸይድ ዳቢስጥኡ ክንዲ ገለ መእሰሪ ከልቢ ዝኣክል ብሩር ሰንሰለት ኣብ ክሳዱ ኣንጠልጢሉ ናብኦም ገጹ ክመጽእ ምስ ረኣየ፣ መጺኡ እዚ ኸኣ ኣርያ ወዲ እንዳበለ ክሳብ ኣብ ጥቕኦም ዝቐርብ ብዓይኑ ኣሰነዮም። ከምቲ ንሳቶም ክርእይዎ ዘይተሓጎሱ፣ ንሶም ብሓባር ኮይኖም ክርእዮም ፈጺሙ ስለ ዘይተዋሓጠሉ ብውሽጡ ብሕርቃን ይቃጸል ነበረ። ተኺሉ ከይዱ እውን ኣከንዲ ብሰላምታ ብነገር እዩ ጀሚርዎም። ደሓን እተው ግና ክልቲኦም ዋላ ሓደ ክምልሱ ኣይተሰምዑን። ሊድያ ምስ ሳሚ ፍቕሪ ጀሚራ ኢሉ ቀሲኑ ነይሩ፣ ግና ከምዚ ኢሎም ምጽንሖም ስለ ዝተጠራጠረ ኮፍ በል ከይተባህለ መንበር ስሒቡ ድሕሪ ምርጣጥ፣ ስምዓ እስከ ሳሚ፣ ኣፍቃሪት በቲ ኣቐሚጥካስ ምስ ካልእ ጓል ክትወጽእ ኢብ ዶ ኣይኮነን ምስ በለ፣ ኣታ ንስኻስ እንታይ ኢብ ኣፍሊጡካ እዩ? ኤስሮም ዘረዋሪ ዋንጫስ ከምኡ ኢልካ ክትምዕደኒ? በል ካብኡ ኣይትሕለፍ፣ ንሊድያ ገዲፈ ምስ ኤዱ ሽኮር ፍቕሪ ጀሚረ ኣለኹ፣ እንተኽኢልካ መርቐና ምስ በሉ፣ ምእንቲ ርእሱ ቃልቃል ክብል ስለ ዝጸንሐ ዝተኣከሞ ዝነተጎ ነዳዲ መሰለ። ኢድካ ሰዲድካ ደኣምሶ ደኣምሶ መጹ። ብካልእ ከም ድሌቱ ብኤደን ዝመጹ ገና ኣይፈቱን እዩ። ብዘይ ቀልዓለም ካብ ልቡ ኣፍቂርዋ ስለ ዘሎ በቃ ሕርቃኑ ምቁጽጻር ሰኣነ። ኣስናኑ ሓርቀማ፣ ኢዱ ጨቢጡ፣ ገጹ ጨማዲዱ፣ ከም እንቅሮብ ተነፊሑ ጉርርም ክብል ዝሰምዐት ኤደን፣ "ስማዕ ኤስሮም፣ ክትፈልጥ ኣብ ዓለም ዝጸልኦ ሰብ እንተልዩ ንስኻ ኢኻ። በየና ኣብዛ ምድሪ እንተተርፍ ከማን ኣይምስተቐበልኩኻን። ካብ ምሳኻ ፍቕሪ ዝጅምር ሞት ይመርጽ" ምስ በለቶ፣ ኣብ ርእሲ ዘላታ ተወሰኸታ። ኣብ ቀረባ ዝጸንሐ ወዲ ነቲ ጣውላ ብሓይሊ ሃሪሙ ኣብ ልዕሊ ንዝነበረ መትሓዚ ሽኮር ሻሂ ካፕቺኖ ፓስተ ፋሕ ብትን ይኣተወሉ። "ሰሚዕኺ ኣለኺ? ጥዕይቲ ኸኣ ትመስሊ። ምሽ ብእስሊ ኣወዳት" ከይተረድኦ ብሕርቃን ዝኣክል ምስ በለ፣ ልባ ብስንባደ መኸኽ ክትብል እንዳደለየት በዘይ ልባ ተወርዊራ ኣፉ ብኢዳ ሓቲማ ሓንሳብ ናብ ሳሚ ሓንሳብ ናብኡ ቀባሕባሕ እንዳብዝሀት ብናይ ምሕጽንታ ስቕ በል ዝዓይነቱ ጠመተቱ። ንሱን ደሓን እተው ዝተረድኣ እዩ ዝመስል ኢዳ ብሓይሊ እንዳኣለየ "ምሳኺ ዘረባ ኣለኒ" ብምባል ገዲፉ መኪንኡ ኣልዒሉ ተመርቀፈ። ሳሚ ኩነታቶም ስለ ዝገረሞ ኣብ ርእሲ ሕቶ ዝተለዓለ እንታይ ክብል ደልዩ እንዳበለ ከሎ ቴሌፎኑ ድምፂ ኣስምዐት። ናይ ሊድያ ምዃኑ ምስ ፈለጠ ሸለል ጋቢዙ ናብ ሕቶኡ ምስ ተመልሰ፣ መጠፋፍዒ ዝኾና ትደሊ ስለ ዝጸንሐት ምሽ ትድውለልካ ኣላ ተቐበላ ምስ በለቱ፣ "ደሓን ግደፍየን እዚኣ" እንዳበላ ከሎ ወዲኣ ተዓጽያ ከም ብሓድሽ ተደውለት። ኡፍ እንዳበለት ትቕብል ኣቢሉ ሄሎ ምስ በለ ሰላምታ ከይለገሰት ትኽ ኢላ፣ "ሳሚ ሓወይ፣ ብልቢ ከም ዘፍቅረካ ሕጂ እውን ደጊመ ደጋጊመ ክነግረካ ከለኹ ሕጉስቲ እየ። ንዓኻ ብምልኣይ ሕብንቲ እየ። ሎሚ ዶ ጽባሕ ይሰልጠኒ እንዳበልኩ ኣብ ቃንዛ ምቁር እዋን የሕሊፈ እየ። ፍቕረይ ተቐቢልካ ምስ ሸንዳሕካኒ ግና ኣመና ተጎዲኤ።" ዘረባኣ ከይወደአት ከላ፣ "እንታይ ኸ ትኾኒ ዘለኺ?" ኢሉ ምስ ኮለፋ፣ "ደሓን ሳሚ ሓወይ ኣወድኣኒ፣ 100 ዓመት ኣይዛረብ። ኣብ ጉዕዞኻ ዘበለ ሰላም ይምነየልካ። እታ ሕፃን ቆልዓ ኤደን እውን ጥዕይቲ ስለ ዝትመስል ጽቡቕ ጌርካ ሕዛ። ንኸይትረኽበኒ ይገይሽ ኣለኹ። ንመወዳእታ ግዜ ድምጽኻ ምስምዐ ሕጂ እውን ሕጉስቲ እየ። ብፍቓደይ ካብ ኣበኻኒ ካብዚ ዓለም ይሰናበት ኣለኹ። ግና ብሰንከይ እንዳበልካ ከይትጭነቕ ክዕርፍ ስለ ዝደለኩ ቻው" ኢላ ምስ ኣጽወት ቴሌፎና፣ "ሊዱ፣ ሊዱ፣ ኣቲ ሊዱ፣ ንዓኻ እኮ እየ፣ ሊዱ" ምስ በለ መልሲ ስለ ዝሰኣነ ሞባይሉ ጠሚቱ ከም ተዓጽወት ምስ ኣረጋገጸ ከም ብሓድሽ ደወለ። ስለ ዘጥፈአታ ክትጽውዕ ኣይከኣለትን። ኣሕ እንዳበለ ብዘይ ልቡ ኤደን ምስናይ ስንባዲኣ ገዲፍዎ ኣብ ቅድሚቱ ዝጸንሐቶ ታክሲ ገይሩ ናብ መሓዛኣ እንዳደወለ ንገዝኣ ከም ኡፍ ክነፍር ጀመረ። መሓዛኣ ቴሌፎና እንዳጸውዐ ከሎ ግና ዝቕበሎ ኣይረኸበን። "ኣታ እዚኣ ኸ እንታይ ኮይና? በጃኻ ኣፍጥኖ ጉየ፣ ኣታ ንዓኻ እኮ እየ። እንታይ ኢኻ ሕማም ትብል ዘለኻ?" ምስኪናይ በዓል ታክሲ ነታ ኣረጊት መኪንኡ ኩነታቱ ስለ ዘሰንበዶ ክሳብ ጉሮሮኣ ዝለሀተት በል ምባላት። ኣሕዋቱ ንኤስሮም ኣብ ግሩፕ ተደዋዊሎም ብዛዕባ ኤስሮም ዝዛተዩ ዘለዉ። ንሓዎም ወረ ቀጻሊ መጺኦም ግና ንመን የሕሊፎም ክህብዎ? በቲ ሓደ ድማ ንስኹም ሓቅኹም ኣብ ዝሕሸኩም ኮፍ ኢልኩም ንዓይና ሓደ ሓውኹም ምዃን ክትስእኑ ስለ ዝብል ናይ መዓት ገንዘብ ድሌት ይኹን ኢሎም ሻሕ ዘብልሉ። ንሱ እውን ኣይሕምቕን እዩ። ኣብ ጽቡቕ መዓላዊ ዘውዕሉ ዝነበረ ይሰቲ፣ ይበልዕ፣ ይዘውር፣ ይኽደን፣ ደስ ዝበለቶ ጓል ድማ ይቀያይር። ኣብ ሓንቲ ጣውላ 40,000 ኣጥፊኡ እንተዝኸይድ ንዕኡ ኣይንታይን እዩ። ገሊኣ ሰብ ኣብ ቀዳማይ ዓለም እየ ዝነብር ኢላ ንዕረፍቲ ምስ ከደት ነፋሕፋሕ ትብል። ንኡ ምስ ረኣየ ግና ኣብ ማይ ዝኣተወት ኣንጭዋ እዮም ዝቕየሩ። እምበርከ ወዙ ኣብ ጠስሚ ተኣሊኹ ዝወፀ እዩ። ዝሕዞ ሞባይል መኪና ኮታስ ኩሉ ምሉእ ርኢኻ ኣብ ፈቐዶ ዓለም ዝተፈላለየ ትካል ዘዋፈር እሞ ብዘይ ናይ ገንዘብ ስክፍታ ዝነብር ሰብ እዩ ዘምስል። ምዃን የሕዋቱ ትካላቱ እንድዮም ከይፀዓረ ከይደኸመ ከማን ዝረኽበሉ ዘይነጽፍ ኢላ ናቱ እዩ። ልቢ ምስ ገበረ ክገድፎ እንዳበሉ ብተስፋ ክጽበዩ ንሱ ድሌቱ ክገብር ምስ ተረባረቡ፣ እንሆ ሕጂ ድሕሪ ክንደይ በዓሉ ዘፍሸሉ ኣሽሓት ዝተኸፍለሉ ፕሮሰስ ሰሊጥዎ ምብጋስ ስለ ዝኾነ እዮም ዝዛተዩ ዘለዉ። በቃ እሞ ሕጂ ዝሓለፈ ሓሊፉ ኣብዚ ምስ መጸ ጥራሕ መስመሩ ምእንታን ሒዙ ክኸይድ ምስ ዝረኽቡ ሰባት ከም ዝጽጋዕ ንግበሩ። ቦኽሪ ናይቲ ገዛ እዩ ዝዛረብ ዘሎ። ከምኡ ይሓይሽ ኣብ ዝብል መደምደምታ ምስ በጽሑ ናብ ኤስሮም ደዊሎም ምድላዋት ከመይ ኣሎ ምስ በልዎ ኣይከይድን እዩ ግደፉና ንስኹም ከኣ ዝብል ዘረባ ኣስሚዑ ቴሌፎኑ ዓጸወ።